ቅድሚ ብዙሕ ዓመታት ኣብ ሓንቲ ንእሽተይ ከተማ ገቢቱ ዝበሃል ሰራሕ ዕንጨይቲ ነበረ። ንሱ ብዕንጨይቲ ዝተሰርሑ መጻወቲ ይሸይጥ ነበረ። ኩሎም ቆልዑ እቲ ንሱ ዝሰርሖ ስራሓት ብጣዕሚ ይፈትውዎ ነበሩ። ገቢቱ ውላድ ኣይነበሮን። ውላድ ክህልዎ ኩሉ ግዜ ይምነ ነበረ። ሓደ መዓልቲ በተን ወሃላሉ ኣእዳው ገይሩ ሓደ ዘደንቕ ባምቡላ ሰርሐ እሞ ንዓኻ ንወላ ሓደ ሰብ ሂቦኔ ከም ውሉደይ ድዕቤካ ባምቡላ ኢኻ ብምባል ፒኖክዮ ሰመዮ። ምስ መሰየ ከዓ ቁሩብ ቀማበለ እሞ ብሕልሙ ከዓ ሓንቲ መልእኽተኛ መጽዓት ገቢቶ ብፈጠራ ስራሕኻ ንብዙሓት ማሪኽተይኻ እሞ ሕጂ ነቲ ጽቡቕ ስራሕኻ ሽልማት ክህበተይ ብምባል እታ መልእኽተኛ ነታ ታምራታዊት በትሪ ኣብቲ ርእሲቲ ባምቡላ በረታ። እቲ ባምቡላ ከዓኒ ህይወት ዘሪኡ ሓፍ በለ። ይቕነለይ ኢሉ ከዓ ኣመስገና። ሕጂ ድንቀሳቐስን ዝስእስእን ፍጡር እየ ከዓ ብላ። እወ ሕጂ ንስኻ ህይወት ኣለካ። ንፍሉጥ ቆልዓ ክትከውን ኣለካ። ኣቦኻ ተኣዘዝ። ኩሉ ግዜ ንሱ ዝበለካ ክሰማዕ ኣለካ። ንፍሉጥ ቆልዓ ከም ዝኾንካ ተመስኪርካ ፍሉይ ህያብ ክህበከ በለቶ። ፒኖክዮ ብሓቂ ሕራይ ነቦይ ኩሉ ግዜ ክሰምዖ በላ። ገቢቶ ምስ ነቐሐ ፒኖክዮ ኣብ ጎኑ ኮፍ ኢሉ ረኸቦ እሞ ዓይኑ ቃሕ ሰም ብምባል ብኣግርሞት ጠመቶ። ዋ ባምቡላይ ህይወት ኣለካ ከዓ ብሎ። ፒኖክዮ እወ ኣቦ ህይወት ኣለኒ በሎ። ገቢቶ ከዓ ብምግራም ሕቁፍ ኣቢሉ ንፒኖክዮ ሰዓሞ። ኣነ ክኣምን ኣይከኣልኩን ከመይ ገይሩ ክኸውን ብምባል ከዓ ኣዝዩ ተደነቐ። ገቢቶን ፒኖክዮን ከዓ ብሓንሳብ ምንባር ጀመሩ። ፒኖክዮ ትምህርቲ ዝጅምረሉ ግዜ በጽሐ። ባባ ሕጂ ትምህርቲ ክኸይድ እየ ጥራዝን ርሳስን ግዝኣለይ። እወ ብርግጽ ክገዝኣልካ በሎ። ፒኖክዮ በቲ ኣቦኡ ድሃቦ ገንዘብ ጥራውዝ ንኽገዝእ ንግዳን ወፅእ። ኣብ መንገዲ ሓደ ተንኮለኛ ተኩላንዶ ምንረኣይዎ ገንዘብ ከምደልዎ ሪኦም ከዓ እዚ ደኣ ትወድዕ ሰራሕ ዕንጨይቲ ነበይ ይኸይድ ኣሎ ገንዘቡ ከነታልሎ ኢና ኢሎም ቅርብ ኢሎም ሓተትዎ። ንትምህርቲ ድኸውን ጥራዝ ትገዝእ? ዋው ንምንታይ ዝገንዘብ ፓስተ ገዚእራ ብሓንሳብ ይንበልዖ። ኖ ጥራዝ ይኽገዝእ በሎም። እዚ ቆልዓ ኣይፈልጥን እዩ ክትሰርቆም ንኽእል ኢና ኢሎም ከዓ ጥራዝ ክትበዝእ ትኽእል ኢኻ ግን እዚ ገንዘብ እንድሕራ መሬት ተኺልካዮ ገንዘብካ በዝሓልካ ይበልዎ። ሱሃ ከምኡ ዘይኸውን ገንዘብ ይበዝሓለይ። እወ ገንዘብካ ኣዝዩ ብዙሕ ክኸውን እዩ። ጂሚ ግን ኣብ መንጎ መፅያት ኖ በሎም በለቶ። ፒኖክዮ ግን ኣይሰማዓም። ንዓማይ ኣበይ ከም ትዘርኦ ከዓ ክንርኢካ ኢና ኢሎም ከዓ ወሰድዎ። ንበይኑ ኣብ ጽምዋ ቦታ ምክበፅሐ ግን እቲ ገንዘብ መንጢሎም ሃደሞ። ፒኖክዮ ንበይኑ ኮይኑ ኣዝዩ ሓዘነ። ሽታ መልኣኽ መፅያ እንታይ ተፈጥረ ፒኖክዮ? ንሱሃ ንትምህርቲ ድኸው ጥራዝ ክትገዝእ እንዳኸርኩ ክልተ ተንኮለኛታት ገንዘበይ ሰሪቖም ይበላ። ንሽዱኻ ኣፍንጩ ነዋሓት። ኣፍንጫይ ከዓ በለ። ፒኖክዮ ተሓሲኻ ኩሉ ግዜ ኣፍንጫኻ ትነዊሐ ሓቂ ተዛረብካ። ፒኖክዮ ሓቂ ክዛረብ ጀመረ። ኣፍንጩ ከዓ ናብ ነቦር ተመልሰት። ሕጂ ሓቂ ተዛሪብካ ሓሶት ጌጋ እዩ። እስኻ እሙን ክትከውን ኣለካ። ንፍሉጥ ክትከውን ኣለካ ምሽለካ ነይረ። ሕጂ ኣቦሃ በዛ ተሻቂሉ ስለ ዘሎ ንገዛ ተመለስ ኢላቶ ከዓ ተሰወረት። ፒኖክዮ ንገዛ እንዳተመለሰ ኣብ መንገዲ ካልእ ማሕዛ ረኸበ እሞ ፒኖክዮ ኢላ ቀረባ መፅእ ኢላ። ኣብ ሲኔማ ኣዝዩ ዓብዪ ዝኾነ ምርኢት ኣሎ። ኩሉ ሰብ ኣብኡ ተኣኪቡሎ። ንስኻ ናብኡ ተኸይድካ ከዓ ህቡብ ክትከውን ኢኻ በለቶ። ፒኖክዮ ከዓ ኣይተማተአን። ብሓንሳብ ናብቲ ሲኔማ ኣትዮም ኣብቲ መድረኽ ደየበ እሞ ኩሉ ሰብ ብዓወታ ተቐበሎ። ፒኖክዮ ኣብ መንጎ ዝገበሮ ጌጋ ተረድኦ እሞ ብጉያ ወፂኡ ከዓ ንገዝኡ ናብ ኣቦኡ ኸደ። ኣቦኡ ግን ኣብ ገዛ ይጸንሑን። ደብዳቤ ገዲፍሉ ከዓ ክደልዩ ከም ዝወፀ ነገሮ። ጂሚ መፅያ ከዓ ኣቦኡ ክደልዩ ኢሉ ከም ዝወፀን ኣብ ባሕሪ ጃልባ ሰጢማቶ ዓሳ ከም ዝወሃጦ ነገረቶም። ብስንባደ ከዓ ክልቲኦም ነቦኡ ከድኩን ይወፁ። ኣቦ እንዳበለ ከዓ ኣብቲ ባሕሪ ህንብስ ነበረ። ገቢቶ ኣብ ውሽጢ ባሕሪ ዓሳ ሒጥዎ ስለ ዝነበረ ኣብቲ ውሽጢ ዓሳ ኮይኑ ፒኖክዮ ብምባል ኣድሃየ። ፒኖክዮ ኣቦ ኣብ ውሽጢ ዓሳ ከም ዘሎ ፈሊጡ ከዓ ናብቲ ውሽጢ ብዓሳ ኣተወ። ክልቲኦም ተራኸቡ። ከመይ ክወፁ ከም ዘለዉ ከዓ ሓሰቡ እሞ ኣብቲ ውሽጢ ዓሳ ኮይኖም ሓዊ እናሃፁ።
እትሓዊ ምስተናኸሰኻ እቲ ዓሳ ተፊኡ ኣውፅኦም ብሓንሳብ ተሓጒሶም ከዓኒ ኣዝዮም ባህ እንዳበሎም ገዛ ተመለሱ። ይቕሬታ ኣቦይ ኣነ ንስኻ ድበልካኒ ነገራት ኣይሰማዕኹኻን ደሃብካኒ ገንዘብ ኣብ ሰረቐትኻን ብውሰድ ገይረ እየ ናብ ቤት ትምህርቲ ድበልካኒ ከዓኒ ናብ ካልእ ቦታ ብምኻድ ኣግሂካ እሞ ይቕሬታ ትግበረለይ ከኣበሎ ክልቲኦም ከዓ ብይቕሬታ ልቢ ተቐራረቡ እሞ ኣቦኻ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ከዓኒ እታ መልኣኽ መፂኣ ፒኖክዮ ሕጂ ንስኻ ንፉእ ቆልዓ እሙን ቆልዓ ምዃንካ ኣመስኪርካ ኢኻ እሞኒ ሕጂ ህያብካ ክህበካ ብምባልካ እታ በትሪ ኣዋዛወዘታ እሞ ፒኖክዮ ከዓ ናብ ሓንቀኛ ወዲ ሰብ ተለወጠ። ጌፒቶ ከዓ ወደይ ብሕቑፍ ኣበሎ እሞ ሕልመይ ጋህዱ ኮይኑለይ ኢሉ ኣዝዩ ተሓጐሰ። ፒኖክዮ ከዓ ካብ ሕጂ ኩሉ ግዜ ክሰምዓካን ክእዘዘካን ኣቦ ብምባል ክልቲኦም ብሓንሳብ ሕጉስ ናብራ ጀመሩ።